እሺ لما أنت دما كم فتوت كملكتاتنا رأيت فقر كم زلوا بستوسنة كميت كان علخة قلنا من تعيا نجح ريت تبل وي فقراوي حتى كم تقرب لك تفلت كلا كباخات ترحق تايس لزخانتيو زبل كنا عللينا معناته كم زعينة دك أنشتيو وحدها تيكونن كم زفك أراخا مو أكتي قبرام مساخات صبور كبيه اللوان كتملسلكا دوي تبلن حبيرات كون كلا حقوس تتمثل أفكيرات إنه زبل قمت مسحاسكا نفقري كتقربا خلخا جن تمليسا وداو كباخا ترحق سلازي زبهر زي كومن كابكونا مخنياتاتو تعيو نمتاع كم استخون زلا نسخاخا تحت قبر لك الزبل لما عنتي بعمقات كان رأينا حبيركم إنك سعمو داتا تنحو زي توحات لكم وي زي دقفكم وحسب تليكم دما الكومنت سيكشن أسفروا لي كم زعينتي وتسقط أمكم حواتي تليكم ون بوشت مسمرك توقع عن تخليهم سناي مكتتل أشي سمعت كان حاب أو زين خلنا قريم بقى بقدي بوشتنا لتسمعنا نقر نحرد أهليو أبقصنا يرأيو إذا مالت كم تعنتوا وزبلكوهم بستفل لهم ملكتات لايك 5 قبرتك اكتستوعلها تخليها مونات كنت حابو تخل نقر يكونن قندما سمعت بوشت أخلو أبا مرأة زتفلالي حتوتات لوجيكال زغانو حتوتات كهلوا خلو نسمعتان نفقر خانق قبيرة وشتا عفنا بلا سق كتبلو اتفتن قوال نستيتلا إذا ما أبي مرأة زفتقرو زلو حتوتات انتايم مالتون سمعتاون كي تزارب ناتكا فقرون كي تقبل سقبروا زلو حدام ملء بملء كتأمنك كاسلا زي كالتيو كم زعينة دك أنشتيلو لبن صبق فقروا على تسمع وان كلوسي زأمن نجر عبايتا زلو حقي زداليا إذا مالت بس سالت سخونا مالتيو سمعيتن خجزأن بعين عموتي كمرحة في الصوم زي داليا إذا بهر زمت كابز تفلالي نجر كحون خاليو هذا نهيوت زلون ملكتا خلاي دما قدم حزي نسب آمينة لبات سيرو كحون خل كابت لباس سبرا فقرا وركب دما بمنكرا وتصاحت كون تخل سلازي بدحري ودن مأمان بتعمل تتقم وشت أولا فقر زمثل سمعت النرأة آميني الكان مقبال ويدمان مقصة وشت بتعمل تتقم سلازي بوشت دليتها اللوا مسخاخت كون ودنت كاسحب واك خون خقل ويستفل عليه بهرتات هريق حياة مسخاخت كون كلا حقوست غينات خون تخل إتا بوشت أزلو تراما ويدما أوشت أزلو فلتأتكن كتأمنكا أي قبران أمنتن سمعتن حادة سلازي كونو لعلمت أنسل زي بسالت حبيرات كان مقتصال بخبيدو تتسقم خلاي دمام مخنيات قوناز كابز خقل ويا أمورا كابز حتى كريو كابز دلي اتخالي حتو آدما ناتكا قتصالنت كتفلت تدلي ترديك ميودو تحزي ترئيو زلوخم بحري حزي صبونك سماعة فقرنك حزا زقابرا دسبل سحاب زخونة بحري أريخا يالخا ويتفقر تلقسل اللخا قصالنا تلودو زبل أبي أمور أي فتر إذن كم زمسلا دك أنستيو حزون بتناي مجمرة تكوس الفقري وي خمز هانيمون نولو نقرالو مش بخمزات زي أمنا دك أنستيين كل ودي وي كل أقوال نستيتي عم مجمرة فكاريو إذا تخكلن بحري كتفلتو تخل إذا تكوس زخونة فقري دحر مسبال هلو ويون أتصبقنا فلتك بزخدا قصريو نعخا زلو سمعتن فقرن كتجنزب كتفلتو التخقل إيلان سحسبا دك أنشتوين بازي دما ستيبل مخانكا كتفلت تدلي temporary زي كونسي إنرجيخا قامي زخونا كقصل زخقل عينات إنرجي كحول سلات تدلي تمساسال زخونا باري كتاريها تتصبر سلاز كم زعينت بحر زلوون دك أنشتيون كتسألوون يبلكمن ويون زقرر زلوا كاباخم نمرحق إلى نصبقون حماقن زقبرا زلوا كمسلكم يبلون بقى تحقاوي فقراوي هيوات ندحردات دلي خوينكم إذا قوال نستيت زيان عخا تمرات زيتيا سالساي دما وشت أزخل كلا مقنيات ويز عربلا حتو قلت أفيلا مس زخوان هسب قررب كلوا زيت دلي عينت قوال نستيت الله سلازينا بخاخت قرب خط دلي خلا زبلا حيلي علو مالتيو إذا بحر زلوون دك أنستيو مس دك توعتي طرح يكونن إيفن مس دك أنستيو كوخانا خلواون قلت إفن زي قراربا عينت سبات هلوا إذا مالت قد قربن كدل خلا خاسي
ፎቴና ካኩን ከአርባኻ ኮይ ደለያየን ወይ ሕማቕ ባህሪ ኮይ ብልካን ግን በቃ ሰብ እስካብ ዝፈልጦ ካብ ልበን ክሳብ ዝሪኦ እሲ ከቅርቦ ይደልያን ከምዚ ኣግረሲቭ ከም ዝኾነ ዓይነት ባህሪ ከሪኣኻ ይጅምራ ሕዚ ውሽጠን ክፍኡ ኮይኑ ገለ ዘይኮነሲ በቃ ምስ ሰብ ቀልጢፉ ዘይቀራረብ ሰብ ኣሎ ምሽ ስቕ ምባል ዝፈቱ ተቐሪቡ ድማ ሓደ ግዜ እንድሕር ተለጢፉ ድማ ዘይላቀቕ ዘይፈላለ ዓይነት ሰብ ኣሎ በዚ ድማ ስምዒታ ቆጢባ ንክትሕዝዎ ዓፊና ከይርአ ኣለካ ምሽ ክንደየናይ እኳ ከይትሓብኦዋ ግን ውሽጣ ዕብስ ኢሉ ንክጸንሕ ተገድዶ እዚ ከምዚ ዓይነት ባህሪ ዘለዎን ደቂ ኣንስትዮ መብዛሕትኡ ግዜ ከይተፈለጠን ንነብሰን ፕሮቴክት ስለልገብራ እዩ ማንም ሰብ እናተወ እናወፀ ውሽጠን ልበን ክሰብረን ዘይደልያ ዓይነት ደቂ ኣንስትዮ እየን ራብዓይ ድማ እቲ ራብዓይ ካባኻ ንክትርሕቕ ዝገብራ ዘሎ ምኽንያት ወይ ሕዝውን ኣእሙሮኣ እናምፀ ዕረፊ እናበለ ዝሓታ ዘሎ ሕቶ ወይ ድማ ምኽንያት ሙሉእ ብምሉእ ብፍቕርካ ስለ ዘይተረትዐት እዩ ድሌትን ፍቕርን ከም ዝፈላለ መብዛሕቲና ንፈልጥ ኢና ባይዘው ዶ ድሌት ኣለዋ ማለት ፍቕሪ ሒዝዋ ኣሎ ማለት ኣይኮነን ወይ ንዓኻ ስምዒት ኣለዋ ማለት በቃ ርግፀኛ እየ እንድሕር ሓቲተያ ሸኽ ትብለኒ እያ ኢልካ ትረጋግፀሉ ነገር ኣይኮነን ውሽጣ ሙሉእ ብምሉእ ተሳዒሩ ክትሪኦ እንድሕር ዳ ዘይክኢልካ ከዚ እውን ክትቀርበካ ይትኽእልን ኢቭን ስምዒት ኣብ ገፃ እናተረኣየ ሙሉእ መዓልቲ እናዕለለትካ ዝተፈላለየ ነገራት እናገበርኩ ንፍቕሪ ክኸውን ከሎ ካባኻ ክትርሕቕ ትኽእል እያ ሕዚ መብዛሕትኡ ግዜ ኣይትህፀፁ ልብኩም ቀልጢፉ ክርአ ኣይትግበሩ ድሌትኩም ኣይትዛረቡ ፈለማ ምፍላጥ ልመዱ ንፍቕሪ ከም ትደልያ ቀልጢፍካ ኣይትጠይቃ ንብለኩም ንዚ እዩ መጀመርያ ሙሉእ ብምሉእ እዛ ጓል ኣንስተይቲ እዚኣ ንፍቕሪ ወዲቓ ድያ ወደቐትን ክተረጋግፅ ኣለካ ሓቢራትካ ክትስሕቕ ትኽእል ሓቢራትካ ነዊሕ ሰዓት ክትሕልፍ ትኽእል ትጀናጀኑ ዘለኹም ይመስለካ ይኸውን ወይ ናብ ፍቕሪ ዝኣተኹም ዝሰመጥኹም ክመስለካ ክእል ስትል ግን ልባ ይወሰናል ፍቕሪ ክተሪኣ ከለኻ ወዲያው ካባኻ ትርሕቕ ነዚ እዩ ሙሉእ ብምሉእ ክሳብ ትወድቕ ተጸበዩ ትበሃሉ ፎትያ ትካላ ማለት ከምዚ ወይ ስምዒት ፍቕሪ ዝመስል ስምዒት ተሪኣ ትካላ ማለት ሲ ንፍቕሪ ድልያ ትካላ ማለት ኣይኮነን ተጸበብ ውሽጣ ክሳብ ከፈት ዝብለልካ ክሳብ ርግፀኛ ትኸውን ዝበሃል ነዚ እዩና እንድሕር ውሽጣ ሙሉእ ብምሉእ ክሰዓረልካ ዘይክኢሉ ሕዚ እውን ንፍቕሪ ሽ ዘይክትብለካ ትኽእል ወይ ዝተፈላለየ ባህሪ ክተርእየካ ትኽእል ሎምሽ ትብል ትመስል ጽባሕ ድማ ተቐረብካያ ካባኻ ትርሕቕ ምናምን ዓይነት ባህሪ ክተርእየካ ትኽእል እያ ምክንያቱ ንሓደ ሰብ ላይክ ምግባርሲ ንፍቕሪ ምድላይ ወይ ድሌታትካ ኩሉ ከማልአለ ይኽእል እዩ ኢልካ ምሕሳብ ከም ዘይኮነ ኩላትና ስለ ዝንፈልጥ ማለት እዩ እትና መወዳእታ ንሓምሻይን ምኽንያት ድማ እዚ ምኽንያት እዚ መብዛሕትአን ደቂ ኣንስትዮ ዝኽተልኦ እዩ ወይ ድማ ጓል ብምዃና ክትገብር ኣለዋ ኢለን ዝመኽራ ደቂ ኣንስትዮ ሰሚዕኹም ክትኾኑ ትኽእሉ ኢኹም መብዛሕትአን ደቂ ኣንስትዮ ግን ዝገብርኦ ነገር ኢና ላይክ ከም ዝገበረትካ ናተሰምዓ ወይ ስምዒት ኣብ ገፃና አንበብካዮሲ ግን ንምንታይ ትርሕቐኒ ኢልካ እንድሕር ትሓስብ ኣሊካ ኮንካ እቲ ሓምሻይ ምኽንያታ ተለማኒት ተሃዳኒት ምዃን ስለ ዝለመደት እዩ ወይ ዘብዝኒኦ ቲኦሪ ብዝተፈላለየ ሰባት ስለ ዝተዘረባ እዩ በቃ ፍቕርኻ ዘይኮነሲ ከምዚ ተፈቃሪት ምዃና ዝገልጹ ዓይነት ምልክታት ኣለዎ ምሽ ጓል ብወዲ ተዘይተለሚና ወዲ ተዘይዓቢዱላ ወዲ ደድሕሪኣ ተዘይጎዩ ዝተፈቃረት ኣይኮነትን ኢላ ተኣምን ሕዚ ፍቕሪ ዘይኮነሲ ቶም ፍቕሪ ዝመስሉ ካብ ወዲ ትጽበዮም ባህርታት ኣለዎ እዚኣቶም እያ ትደሊ ከም ዘፍቀርካያ ኩርግፀኛ እያ እንሳውን ፍቕሪ ከም ዘለዋ ትፈልጥ እያ ግን ብውሽጣ ዝተዘረባ ነገር ኣሎ ትዕቢት ኣሎ ጓልነት ኣሎ ብቕቢል እውን ዘይምብሳል እውን ክህሊ ኽእል ክትልምና ብግልፂ ክትዛረብ ዓሪኻ ምስ ደኸምካ ምስ ኣመንካ ኢድካ ንላዕሊ ምስ ገበርካ ክትቅበለካ ትደሊ ጓል ኣንስተይቲ ተኾይና ሕዚ እውን ብቐሊሉ ንፍቕሪ ሽ ዘይክትብል ትኽእል ወይ ዝተፈላለየ ባህሪ ተርእየካ ትኽእል እያ ሓደ ግዜ ሽ ክትብለካ ዝመሰለት ዓይነት ጓል ኣንስተይቲ ትኸውን ወይሳ ድማ ፍቕሪ ከም ዘይብላ ትመስል ማለት እዩ ብቐሊሉ ከም ትግና ዓይነት ጓል ኣንስተይቲ ጌርካ ክትሓስባ ኣይትደልን ኣና ድሌት ዋላ ብውሽጢ እናሃለዋ ከሎ ግን በቃ ክርአ ኣይትደልን ሓቂ ክመስለካ ኣይትደልን ለሚነ ጽዒረ ላዕልን ታሕትን ኢለ ዝረኸብክዋ እያ ኢልካ ክትዛረብን ክትሓስብን ስለ ትደሊ ማለት እዩ ኣብ መወዳእታ ክብለኩም ዝደሊ እዞም ሎማዓንቲ ዝነገርኩኹም ምልክታትን ባህርታትን ብምሉኦም ማለት እዩ ሓንቲ ጓል ኣንስተይቲ ሪኣትኩምላ ማለት ሪጀክት ገይራትኩምላ ማለት ኣይኮነይ ከዚ ከምዚ ኢለ ክዛረብ ከለኹሲ እወ መን ኮይና እያ እዚኣ ገለ ኢልኩም ክትዛረቡ ደለይኩምኩን
ግን ብውሽጣን ዝፍጠር ሕቶን ምክንያትን እዙይ በቃ ንህይወትካ ድላይት ዝኾነት ጓል ኣንስተይቲ ክትኸውን ትኽእል እያ ግን እዚ ባህሪ ዝተርእየካ ድማ ናደቂ ኣንስትዮ ባህሪ ኢልኩም ሓዝወሱ ኢልኩም ኣቕልል ኣቢልኩም ብዙሓት ደቂ ኣንስትዮ ዝገብሮ ነገር ስለ ዝኾነ ከም ባህሪ ሓዝዎ እሞ ሪጀክት እያ ትገብረኒ ዘላ ወይ ትርሕቐንላ እያ ወይ ድማ ለካምሽ መን ኮይና እያ ዝብል ባህሪካ ገዲፍካ ክትኸዳ ብዝግበአካ ከም ሓደ ብዙል ወዲ ኮይንካ ክትቀርባ ፈትን ካልእ ወገን ድማ በቃ ንኩሉ ነገር ሬዲ ስለ ዘይኮነት ክኸውን ይኽእል ካብ ውሽጣ ናደለይት ግን ኣለካምሽ ሰዓቱ ዘይኮነ ናይ ግዜ ምግጥጣም ዘድልዮ ዓይነት ነገር ክኸውን ይኽእል ናክልቴኹም ፍቕሪ ብከምዝታት እዩ ክኸውን ዝኽእል ዝሮ ዘን ምክንያታት እዚኣቶም እንድሕር ዳ ፈሊጥኩም ኮይንኩም ዓሪኩም ክትቀርብወን ልበን ክትፈልጥወን ማእዚ ፍቕርኩም ክትገልጹ ከም ዘለኩም ንኽርድአኩም ዝሕግዙ ነጥብታት እዮም ጠቂሞምኩም ከም ዝኾኑ ድማ ተስፋ ይገብር ኣነ በዚኣ እንድሕር ጠቂምኩም ንስኹም ድማ እዛ ቪድዮ ላይክ ብምግባር ኣብ ኮሜንት እናተኹም ሓሳብኩም ብምሃብ ቻናለይ ሰብስክራይብ ብምግባር ክትጠቕሙኒ ትኽእሉ ኢኹም ኣብ ቀጻሊ ድማ ብኻልእ ሓሳብ ተመሊሰ ክመፀኩም እየ ክሳብ ሽዑ ሰላም